በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አነ መምህር አባ ገብረ ሕይወት ገብረ ዮሐንስ ይበሃል። ናይዚ ገዳም እዚ አፈ መምህር ወይ ከዓ ምክትል አበምኔት ኮይነ ይሰርሕ። ብተወሳኺ ናይ ቅዳሴ መምህር ኮይነ ጉባኤ ናይ ቅዳሴ እውን እናምሃርኩ ዝርከብ። ካብኡ ከዓ ናይዚ ገዳም እዚ ጥንታውን ታሪካውን ገዳም አቡነ ገሪማ መገልገሊ ማለት እዩ። ያው እንኳዕ ንመበል 2017 ዓመተ ምህረት በዓል ዘገብረ ተአምር ንምኽባር እንኳዕ በሰላም መጻኹም እንኳዕ በጽሐኩም ይብል። ያው መንክር እግዚአብሔር በላዕለ ቅዱሳኒሁ መዝሙር 67 መዝሙር 68 እግዚአብሔር ኣብ ልዕሊ ቅዱሳኑ ድንቂ ድንቂ ዝኾኑ ስራሕታት ይሰርሕ ይብል ነብይ እግዚአብሔር ቅዱስ ዳዊት ማለት እዩ። እና እዚ ገዳም እዚ ትፈልጥዎ ድንቂ ድንቂ ስራሕታት ዝተሰርሕሉ ብዙሓት ኮይኖም ያው ገዳም አቡነ ገሪማ ብሻድሻይ ክፍለ ዘመን ብ525 ዓመተ ምህረት ዝተመስረተ ካፍቶም 9 ቅዱሳን ሓደ ቅዱስ አቦና አቡነ ገሪማ ኮይኖም ቀዳማይ ሽሞም ይስሐቅ ይበሃል ነይሩ ማለት እዩ። ገሪማ ዝተባሃሉሉ ታሪክ ኣለዎ ንቀጻላይ ክንሪኢና ማለት እዩ። ያው እዚ ገዳም እዚ በቲ ተጠቐሰ ዓመተ ምህረት ተመስሪቱ በአንድነት ብማህበረ መነኮሳት እናተቀደሰ እናተወደሰ እናተዓጠነ ዝነበረ ዘሎ ንቀጻላይ ጉን ዝቕጽል ማለት እዩ። ልዕሊ 6000 መነኮሳት ዝነበሩሉ ቅዱስ አቦና አቡነ ገሪማ ዝመርሕሉ ዝነበረ ገዳም እዩ ማለት እዩ። እና ያው ናብዚ ገዳም እዚ ማለት እዩ ብከምዚ እናተቀደሰ እናተወደሰ እንትነብር ያው ካፍቶም 9 ቅዱሳን ሓደ ቅዱስ አቦና አቡነ ገሪማ ያው ዝተወለዱሉ ዓዲ ሮም ኮይኑ ማለት እዩ። ካብ ኣቦኦም ንጉስ መስፍያኖስ ካብ እኖኦም ንግስቲ ስፍንግያ ተወሊዶም ያው ብመብፅዓ ከም ተወለዱ እዩ እቲ ቅዱስ ገድሎም ዝነገረና ማለት እዩ። ያው ተወሊዶም ንኣካለ ትምህርቲ ኣብ ዝበፅሕሉ እዋን ኣብ መበል 12 ዕድሚኦም ማለት እዩ ናብ ናይ ቤተ ክርስቲያን ትምህርቲ ስርዓተ ቤተ ክርስቲያን ንምምሃር ወለዶም ኣእትዮም ማለት እዩ። ኣብዚ ኣተውሉ ግዜ ናይ መንፈስ ቅዱስ ሓጋዝነት ኮይኑ ማለት እዩ ብሉይን ሓዲስን መጽሓፍ ቅዱስ ተማሂሮም ያው ማዕረገ ዲቁና ተቀቢሎም ናብ ሙላድ ሃገሮም ናብ ወለዶም ተመሊሶም እዮም ማለት እዩ። ኣብዚ ጉዳይ እዚ እናሃለዎ ማለት እዩ ያው ዝተሰርሐ ድንቂ ዝኾነ ታሪክ እኒሀሎ ማለት እዩ። ያው ንጋብቻ ስነ ስርዓት ተደልዮም ነይሮም ብወለዲ ነገሩ ግን እግዚአብሔር ስለ ዘይፈቐደ ብኦም ሽም ብዙሓት ነፍሳት ዝሕና ስለ ዘለዋ ያው እግዚአብሔር አምላኽ ማለት እዩ ብቅዱስ ገብርኤል ኣነጋጋርነት ንዝጋብቻ እዚ ዘይድለዩ ከም ምዃኖም ብኦም ሽም ዓብይ ገዳም ክስራሕሎም ከም ምዃኑ ብኦም ሽም ግን ብዙሓት ነፍሳት ካብ ክሕደት ናብ እምነት ካብ ገቢረ ሓጢኣት ናብ ገቢረ ጽድቂ ዝምለሳ ከም ምህለወን ብቅዱስ ገብርኤል ተነጊርሎም እዩ ማለት እዩ። በዚ ምክንያት ኣብዚ መንጎ እዚ እናሃለዎ ኣቦኦም ንጉስ መስፍያኖስ ካብዚ ዓለም እዚ ብሞት ምስ ተፈለዩ ነቲ ናይ ኣቦኦም ኣልጋ ወራሽ ኮይኖም ኣብ ሮም ሃገር 7 ዓመት ከም ዝነገሱ እዩ እቲ ቅዱስ ገድሎም ዝነገረና ማለት እዩ። አው በዚ ምክንያት እዚ ለይቲ ለይቲ ንእግዚአብሔር አምላኾም የገልግሉ የመስግኑ ይሰግዱ ይጽልዩ ማለት እዩ። ቀትሪ ቀትሪ ከዓነየ ነቲ ዝተዋሃቦም ስራሕ ሓላፍነት ቤተ መንግስቲ ንህዝቦም ብትሕትና ብትዕግስቲ ብፍልጠት ኮይኖም የገልግሉ ኣብ ዝነበሩሉ ግዜ
ያው በቲ ዝተማሃርዎ መጽሐፍ ቅዱስ ማለት እዩ ኣብዛ ዓለም ዚ እንተተነገሰ እንተተሸምካ እንተሃፍተምካ ስጋኻ ብስጋኻ እንተተሸምካ ብነብስኻ እንተጠፊኻ እንታይ ረብሓ ኣለዎ ዝብል ወንጌለ ማቴዎስ ብምርኣይ ማለት እዩ እዚ ናይዚ ዓለም ዚ መንግስትነት ሓዲጎም ናብ ምነና ህይወት ከም ዘበሉ እዩ ትገሎም ዝነግረና ማለት እዩ ብምነና ህይወት ኮይኖም ማለት እዩ ንእግዚአብሔር አምላኾም እቲ ናይ መንግስትነቶም ልእሲ ኣውሊቆም ንዓኻ ናትካ ፍቃድን ናትካ ስራሕን ፈጺመ ዝነብረሉ መርሐኒ እግዚአብሔር አምላኽ ኢሎም ኣብ ዝጸለይሉ ግዜ እግዚአብሔር አምላኽ ጸሎቶም ሰሚዑ ብናይ ቅዱስ ገብርኤል መሪሕነት ማለት እዩ ብ486 ዓመተ ምህረት ናብዚ ቅዱስ ገዳም ዚ መጀመርያ ማለት እዩ ብዕለት 17 ሕዳር ናብዚ ባእተ ደብሮም ተባሂሉ ዝጽዋዕ ናብዚ ገዳም ዚ ብቅዱስ ገብርኤል በሰረገላ ብርሃን ናይ 7 ወርሕን 10 መዓልትን ዝውድእ ብእግሪ ማለት እዩ ብ3 ሰዓት ካብሮም ናብዛ ቅዱስ መደራ እዚኣ ኣትይዎም እዩ ማለት እዩ ኣብዚ ቅዱስ ገዳም ዚ ኣትዮም እግዚአብሔር አምላኽ ከም እንግዳ ምቕባል ምስ ቅዱሳን መላእክቲ ምስ ኖና ቅድስት ድንግል ማርያም ኮይኖም እዚ ቅዱስ ስፍራ እዚ ኣብዚ ቅዱስ ገዳም ዚ ትርእይዎ ዘለኹም ተረኺቡ በኣካል ማለት እዩ ያው ጽኑዕ ቃል ኪዳን ሂብዎም እዩ ማለት እዩ ተቃል ኪዳኖም እንታይ እዩ ዝብል ማለት እዩ ኣብቲ ባእተ ደብሮም ዝተዋሃበ ማለት እዩ በል ንስኻ ናይዚ ዓለም ዚ ጠፋኢ ማሳኒ ዝኾነ መንግስትነት ሓዲግካ ንዓይ ክትክተል ስለ ዝመነንካ ኣነ ኸዓነየ ንመጀመርያ ግዜ ዕጽፊ ድርብ ዝህበካ ቃል ኪዳን ኣብዚ ዓለም ዚ ናይ መልአከ ሞት መፍርሒ መደንገጽ ዝኾነ መልአከ ሞት ኣይርኤካን ዝብል ቃል ኪዳን ስውር ኮይኖም ከም ዝነብሩ ኣብዚ መዓልቲ እዚ ተዋሂብዎም እዩ ቃል ማለት እዩ ብስውር ኮይኖም ክነብሩ ብህይወት ኮይኖም ክነብሩ ኣምላኽና ጎይታና መድሓኒትና ኢየሱስ ክርስቶስ ቃል ተኣትይሎም እዩ ኣብዛ ዓለት እዚኣ 17 ሕዳር ባእተ ደብሮ ማለት እዩ ቀጺሉ ዝገዳም ካዚ ኣብዚ ቦታ እዚ ዓብይ ቤተ ክርስቲያን ብሽምካ ክስራሕ እዩ በቲ ዝሰርሕ ቤተ ክርስቲያን ከዓ ኣነ ከም ኢየሩሳሌም ከም ጎለጎታ ከም ደብረ ሲና ከም ደብረ ታቦር ይኹነልካ ዝብል ከዓ ነየ ያው ዝገዳም ዚ ከም ኢየሩሳሌምን ከም ደብረ ታቦርን ጎለጎታን ከም ዝኾነ ቅዱስ ኣምላኽና ጎይታና ኢየሱስ ክርስቶስ ንቅዱስ ኣቦና ኣቡነ ገሪማ ቃል ኪዳን ሂብዎም እዩ ማለት እዩ ሕዚ ኣብዚ መጽኡ ዝጾመ ጸለየ በብዓቕሞ ስእለት ዝሃበ ክሳዕ 25 ትውልዲ ምሕረልካ ኣለኹ ባሕረ እሳት ኣሳጊረ ገነት ከውርሰ እየ ዝብል ቃል ኪዳን ኣትይሎም እዩ ማለት እዩ ያው እዚ ባእተ ደብሮም ኮይኑ ማለት እዩ ብዙሕ ቃል ኪዳን ኣለዎም ንኸይነውሕ ሕጽር ብምባል ማለት እዩ ያው ቀጺሉ ያው ካብዚ ምላል 20 ሕዳር ማለት እዩ ሕዳር ጽዮን ምኽባር ንሰለስተ መዓልቲ ዝኣክል ለውዚ ጸኒሖም ማለት እዩ ጎይታና ኢየሱስ ክርስቶስ ቃል ኪዳን ዝሂብዎም ናብ ሰማይ ዓረገሞ ቅዱስ ኣቦና ኣቡነ ገሪማ ምስ ቅዱስ ገብርኤል ማለት እዩ ዘን ትርእይዎን ዘለኹም ኣድባራት እዚኣተን ዘን እምባታት እዚአን ማለት እዩ ቤተ መስቀል መደራ እዩ ዝጽዋዕ ማለት እዩ እዚ ቤተ መስቀል መደራ ክበሃል እንተሎ ናይ ባዕሉ ተፈጥራዊ ዝኾነ መስቀላዊ ቦታ እዩ ማለት እዩ ትርእይዎ ዘለኹም እዚ እምባ እዚ እምባ መላእክቲ ይበሃል ማለት እዩ ያው ላዕላይ ኔኻ እምባ ምራቕ ይበሃል ማለት እዩ በዚ ብሰሜን ወገን ከዓ ዓዲ መምህር ይበሃል ማለት እዩ በዚ ከዓ ኒሃ ዓዲ እምባ ጣፋት ይበሃል ማለት እዩ እዚ ክንሪኦ እንተለና መስቀላዊ እዩ ማለት እዩ ናይ ተፈጥሮ መስቀላዊ ኣቀማምጣ ኣለዎ ማለት እዩ እተን እምባታት ጉድነን ናይ ባዕለን ህይወት ታሪክ ኣለወን ማለት እዩ ያው ንኸይነውሕ እቲ ናይ ህይወት ታሪክ እምባታት ያው ብመዓልቲ ክንብሎ እምበር ብጣዕሚ ነናይ ባዕለን ህይወት ታሪክ ዘለወን ነናይ ባዕለን ታሪክ ዘለወን እምባታት እየን ማለት እዩና ያው እተን ናይ ባዕለን ዓዲ መምህር ይበሃል እዚ እምባ ምራቕ ዓዲ እምባ ጣፋ እምባ መላእክቲ ይበሃል ማለት እዩ ያው እዚ ንምሕጻር ዝኣክል ማለት እዩ ቅዱስ ኣቦና ኣቡነ ገሪማ ያው ካብዚ 3 መዓልቲ ጸኒሖም ናብ ኣኽሱም ከም ዝኸድሞ መበል 9 ተባሂሎም ተቆጺሮም ኣብ ኣኽሱም ንብዙሕ ዓመት ከም ዝሰርሑ ይፍለጥ ማለት እዩ ኣብ ብዙሕ ዓመት ሰሪሖም ያው ድሕሪ ብዙሕ ዓመታት ከዓ ናብዚ ናብ ዓድዋ መጽኦም ማለት እዩ ቤተ ዮሃንስ 3 ዓመት ከም ዝነበሩ ኣብ እምባ ሰለዳ እውን ናይ ቅዱስ ሚካኤል ታወተው ዘለሉ እንዳ ኣባ ዘማርያም ዝበሃል 3 ዓመት ከም ዝነበሩ ካብ ዕለታት ሓደ መዓልቲ ያው ቅዳሴ ከም ዝነበረ 30 መስከረም ሞ ናይ ቤተ ክርስቲያን መገልገሊ ገበዝ ማለት እዩ ናብቶም ቦታትና 9 ቅዱሳን ዘለውዎ ቦታ ኸይዱ እሶም ቦታትና ቅዱሳን ያው ኣብቲ ዕለት ንሱ ጸሎቶም ወዲኦም ጸሎቶም ፍጺሞም ናይ ቁርሲ ሰዓቶም ስለ ዝኣኸለ ማለት እዩ ቶም ቁርሶም ተማቓቒሎም በብውልቆም ይወልዑ ስለ ዝነበሩ ቅዱስ ኣቦና ኣቡነ ይስሐቅ ይሽሞም ነይሩ ማለት እዩ
ያው ይስሐቅ ዝተባሃሉሉ ካብ ይስሐቅ ናብ ገሪማ ተለወጠሉ ኣብዚ ታሪክ እዚ እዩ ማለት እዩ ኣብዚ በዓል እዚ እዩ ማለት እዩ እና ያው ቅዳሴ ስለ ዝነበረ ናይ ቤተ ክርስቲያን ገበዝ ደወል ደው ኢሉ ሓደ ናይ ቤተ ክርስቲያን ቀዳሲ ስለ ዝጎደሎ ናብቶም ኣቦታትና ትሽዓተ ቅዱሳን ከይዱ ኣረ በይዛኻትኩም ከባኻትኩም ሓደ ቅዳሴ ዝመልእ ሰብ ኣቦታት ሃውኒ ኢላ ዝጠየቐሉ ግዜ እቶም ሸሞንተ ቅዱሳን ኩል ማይ ቅድም ኢልካ ተትመፅእ ፅቡቕ ነይሩ ነገር ግን ሕዚ ኣይኸውንን ኢሎም እቶም ሸሞንተ ማለት እዩ ቅዱስ ኣቦና ኣቡነ ይስሐቅ ግን ያው ነቲ ቅዳሴ ንሱ ፈቃደኛ ኮይኖም ተላዓይሎም ክቅድሱ ኸይዶም ማለት እዩ ፈቃደኛ ኮይኖም ማለት እዩ እና ያው ንሶም ዝተዋሃቦ ምግቢ ዘይበልዕዎ ስለ ዝነበሩ እዩ እምበር በሊዖሞ ኣይኮነን ክቅድሱ ኸይዶም ማለት እዩ እና ኣፅኒሖሞ ስለ ዝነበሩ እዩ ማለት እዩ ኸይዶም ኣብዚ ቅዳሴ ዝኣተውሉ ግዜ ማለት እዩ ይስሐቅሰ መሲሖ ሆረ ከመይ ቀድስ ቁርባነ ኢሎም ኣባ ይስሐቅ መሲሑ ምግቢ በሊዑስ ናብ ቁርባን ክቅድስ ከይዱ ዝብል ሓሜት ገይሮም ማለት እዩ ሓሜት ኣብ ዝገበርዎ ግዜ ማለት እዩ ያው ቅዱስ ኣቦና ኣቡነ ይስሐቅ ግን ማለት እዩ ተቀዳሴ ቀረየን ካብ መሬት ኣሃዱ ኣብ ቅዱስ ኣሃዱ ወልድ ቅዱስ ኣሃዱ ውእቱ መንፈስ ቅዱስ ኢሎም ተቀድስ እንተለው ካብ መሬት ናይ ሰለስተ ስንዝር ዝኾን ተላዓይ ሰለስተ እመት ዝኾን ተላዓይሎም ይብል ትገሎም ማለት እዩና ያው ቀዲሶም ኣብ ዝወፅሉ ግዜ ብዓብይ ኣቦ ኮይኖም ዝመርሕዎም ዝነበሩ ኣቡነ ጰንጠሌዎን ስለ ዝነበሩ ኣባ ይስሐቅ ከምዚ ስለ ዝገበራ ኣቡነ ጰንጠሌዎን ከይድካ ገስፀልና ማዓደልና ከምዚ ዝበለ ካይዳ ዝኸይድ ተኾይኑ ንሕና በዚ ማሕበር እዚ ክንቅፅል ኣይንኽእልን ኢሎም ከም መገፋዕታን ወይ ከም መምህርነትን ኣብ ዝሰደድዎም ግዜ ያው ቅዱስ ኣቦና ኣቡነ ጰንጠሌዎን ኣቡነ ይስሐቅ ኣብ ዘለውሉ ቦታ ኸይዶም ንዓስቲ ዘተ እኒሀና ምኽሪ እኒሀና ወይ ከዓ ብግሊ ኮይና ንማየጠሉ ሓሳብ እኒሀና ኣብ ዝበልዎም ተሓሜት ንሱ እውን ፈሊጦም ስለ ዝነበሩ ማለት እዩ ያው ዘተ ንሱ ያው ንስኻትኩም ኣቦታተይ ቅዱሳን ጻድቃን ብናተይ ሓጢያት ምኽንያት ካብ እትፈላለዩ ንስኹም ብማሕበር ነበሩ ኣነ ግን ካባኻትኩም ተፈልየ እዞም ዕንጨትን እምንን ወገን ይኹንኒ ንሳቶም ይከተሉኒ ኢሎም ካብቲ ዝነበርዎ እንዳ ኣባ ዘማርያም ቤተ ክርስቲያን ቅዱስ ሚካኤል ማለት እዩ ተላዒሎም ናብቲ ሕዚ ዝኒሀሉ ቅዱስ ሚካኤል ቤተ ክርስቲያን ዕንጨትን እምንን ተኸቲሎሞም ገረም ከን ነገሪማ ነጋሲ እናበለቶም ዕንጨት ይቅርታ ገረም ከን ነገሪማ ነጋሲ እናበሉ ያው ዝድምፂ እዚ ካብቶም አንደበት ዘይብሎም ዕንጨትን እምንን ዝወፀ ድምፂ እዩ ማለት እዩ ገረም ከን ነገሪማ ነጋሲ እናበሉ ተኸቲሎሞም እቲ ቤተ ክርስቲያን ባዕሉ ተኸቲልዎም ናብቲ ዝኒሄ ሕዚ ደብረ መንክራት ቅዱስ ሚካኤል ተባሂሉ ዝፅዋዕ ቤተ ክርስቲያን በፂሖም እዮም ማለት እዩ ካብኡ እቶም ኣቦታትና ሸሞንተ ቅዱሳን ማለት እዩ በቲ ድምፂ ካብ እፅዋትን ኣእማንን ዝወፀ ድምፂ ሰሚዖም ገሪማ ነጋሲ ሕዚ ኣብ ዘለኻሉ ደወለልና ካብ ሕዚ ምላሽ ይስሐቅ ኢልና ንፅውዐካን ገሪማ ኢና ንብለካ ሕዚ ግን ኣብ ዘለኻሉ ጠጠው በለልና ኢሎም ኣብ ዝለመንዎም ግዜ ኣፍታ ንብለኩም ዘለና ቤተ ክርስቲያን ጠጠው ኢሎም ፀኒሖሞም ማለት እዩ ጠጠው ኢሎም ዕንጨትን እምንን ቤተ ክርስቲያን እውን ኣብ ዘለዎ ጠጠው ኢሉ ማለት እዩ እዚ ድንቂ እግዚኣብሔር ኣብ ልዕሊ ቅዱሳኑ ድንቂ ስራሕ ይሰርሕ እዩ ዝበለ ነብይ እግዚኣብሔር ቅዱስ ዳዊት ካብዚ ዝበለ ድንቂ የለን ማለት እዩ ድንቂ ዝኾነ ስራሕ ሰሪሖም ማለት እዩ ያው ወሪዶም ኣብ ተረኻኸብዎ ያው በሎ ቦታተይ ኣነ በኣይ ሓጢያተኛ ምኽንያት ናብ ሓሜት እትየኩም እየ ታዝሃብኩኒ ምግቢ ኣብዚ እያ ዘላ ኢሎም ካብታ ዘቐመጥዋ ሳንጦኦም ወይ ከዓ ቋፋዶኦም ኣውፂኦም ኣርእዮሞም ማለት እዩ ካብዚ ምላሽ ስርየት ተዋሃሂቦም ናብ ስርየት ተዋሂቦም ይቅርታ ተዋሃሂሎም ብማሕበር ይቀፀሉ በዓል ዘገብረ ተኣምር ተባሂሉ ዝፅዋዕ ክስካብ ትዕለት ንሱ ጀሚሩ ክሳዕ ሒዚ ግዜ ይርቀ ዘመነ ኩናት ይኹን ካሊእ ክፍኣት ይሃሉ ካሊእ የፍኣት ይሃሉ ማለት እዩ እዚ ታሪክ እዚ ከይጓደል ኢሎም ዝሰርዕዎ ቦታትና ክሳዕ ሕዚ እንተየቋረፀ ካብዚ ካብ ገዳም ታወተ ህጉዕ 29 ተላዒሉ ኣብ ደብረ መንክራት ኣትዩ ሓዲሩ ተቀዲሱ ተወዲሱ ሙሉእ ማህሌት ተገይሩሉ እንደገና ብዓጀብ ከዓነየ ያው 30 መዓልቲ ናብ ገዳሙ ይምለስ በዓል ዘገብረ ተኣምር ተባሂሉ ይፅዋዕ እዚ በዓል እዚ ማለት እዩ ሓደ ድንቂ ዝኾነ ተኣምር 9 ኣቦታትና ዘለውሉ ዝተፈፀመሉ ታሪክ ዝኾነ ብጣዕሚ ብዙሕ ክብል ዝበለ ድባብ ዘለዎ በዓል ይኽበር ክሳዕ ዓለሙ ዘይተቋረፀ ይቕፅል ማለት እዩ ቀፂሎም ያው ድሕሪ ተወሰነ ግዜታት ማለት እዩ ተፈላለዮም ነናብ ቦታኦም ነናብ ገዳሞም ምስተፈላለዩ ማለት እዩ ቅዱስ ኣቦና ኣቡነ ገሪማ ኣብዚ መፅኦም ዝሰርሕዎ ታሪክ ብዙሕ እዩ ማለት እዩ ካብቶም ብዙሓት ሓደ ዕለት 27 መጋቢት ማለት እዩ ቅዱስ ኣቦና ኣቡነ ገሪማ ምስ ኣርድእቶም መነኮሳት ኮይኖም ናብዚ ብድሕሪት ዝኒሄ ናብ ምብራቅ ወገን ዝኒሄ ቦታ ትርእይዎ ዘለኹም ማለት እዩ ከይዶም ኣውዕር ሒዞም ከይዶም ዘርኢ ስርናይ ሒዞም ፀሚዶም ማለት እዩ ስርናይ ዘርእዮም እዮም ማለት እዩ ስርናይ ዘርእዎን ዕለቱ በቂሉ
نقلته فريو أبقلته نمسوعتي خون كإلي مالتيو تسرناي نسو مالتيو عصيدهم كم عود مريت انتي كونس دنك زخانة سرح حتى سلا زخانة ناي قدسان سرح مالتيو أبزوان قرار أبزوان جعاز تبها لأوم الله مالتي تاريخ لكم أوزي أبزوزي نيا قرابة خن رخوينات زوهزوال له مالتي تمس عدق تزجبروا له تأمر بدحريت بمبرع وجنيو نجار قن تتأمر بقربي زمس أجاشان انقدان كريه بمبال أوزي تاريخ نخيط أفت غير ما نسوا عود زمسل خطري وياكم نقربي توصيهم الله زي حمشت شدشت يخون أو مالتي أفتزوانه سلسة عرايل أوصيهم بمنفس قدوس حيلي تأخلونا أوصيهم كما عودة تقيمة ما أوهيلهم لعل سبعة مسفرت قرص يولا مالتي زخانو خالق تيوم يمت 10 شعات مجاويت مالتي زي بطعمي دنك زخانة سرحية بوقات إلمون وينين لا تخيلهم فريو نمسوعي تخيني مالتي نعلت نعسرت نساعات عسرت حدا سركي مالتيو قداسيه تسرناين توينن حدا معلتي خمزة فتصمو تقلم ينقرنا مالتي دنك سرح يزيقون مالتي أفتي إلى تقداسيه نتقداسيه زخانو نوايا قدسات تقول كاب እግዚአብሔር አምላኽና ዝተሰርሑ بإيد قدوس جبريل ዝተረከብዎም ጻሕልን ጽዋዕን ካብ ሰማያት ዝወረዱ ክስካዕ ሕዚ ኣብ ቤተ መዘክር ዝርከቡ ኣብ ገዳምና ይርከቡ ማለት እዩ ኣብዚ ጥንታውን ታሪካውን ዝኾነ ገዳም ማለት እዩ ሽዑፍቲ ዕለት ንሱ ጎይታን ኣምላኽና ኢየሱስ ክርስቶስ ኣብቲ ቅዳሴ ናይ ኩሎም ትሽዓተ ቅዱሳን ካብ ገዳም መፅዮም ኣብቲ ቅዳሴ ተረኺቡ ጽኑዕ ዝኾነ ቃል ኪዳን ሂቡ ምድራዊ ቅስና ክህነት ነይርዎም ሰማያዊ ክህነት ከኣን በዓሉ ጎይታን ኣምላኽና ኢየሱስ ክርስቶስ በኣካል ካህን ሸይመካ ኣለኹ ኢሉ ሰማያዊ ስልጣን ከዓ በኣካል ከም ቅዱስ ጴጥሮስ ሸይምዎም የፍቲ ዕለት ንሱ ማለት እዩ أبا غريما قس زمدرا صلوت كتواركن تكبر نفسي بقدميك ناولا قدوس ياريد زدرس لم دغوا مالتيو أبا غريما قشيناي مدرا صلوت كاتبارخني نفسي او قدمخا تخبر ناولا زدرس لم ياو سماياوي سلطان بعلو غيتنا املاخنا ኢየሱስ ክርስቶስ በአካል ወሪደው ዚ ክህነት ስለሸማሙይ ማለትዩ ናይ መጋቢ ስንክሳር ብራና بخمزي قلص مالتي 17 مجاويت سنكسار برانا ياو كمزي بكهنات كمشمام ينقرنا مالتي قصيلو مالتي ياو تي 17 مجاوي هزي مسجبرو مالتيو نعلت 17 جنود كقصيله مالتي بحدا معلتي برانا فحيقوم بحدا معلتي برعي قريصوم قلم بصيصوم مالتيو بحنت معلتي 4 وانجيل صحيفهم يم قدوس بناو نغري ما مالتي كافتي أفتح علت نسو وانجيل يوحنس معراف عسرا كبابي مسوص حص حاجة كدوم إلى مالتيو ناب እግዚአብሔር አምላኽም ጸሎት ገይሮም ታጽሓይ አውቂሞም ማለት እዩ እቲ ተሪፍዎም ዝነበረ ወንጀል ክሳዕ ዝውድኡ ከም ኢያሱ መንስፍን እስራኤል ርስቲ ክኸፍል ተሎ ጠጠው ዘበለ ማለት እዩ ቅዱስ አቦና አቡነ ገሪማ ግን ፀሓይ ጠጠው ቢሎም ተነርባዕተ ወንጀል ወዲኦም ምስ ፈጸሙ ፀሓይ ግብሪ ከይፈጽም ኢሎም ታጽሓይ ክትዓርብ ገይሮም እዮም ማለት እዩ بطعمي دنك يسرح እግዚአብሔር ኣብ ልዕሊ ቅዱሳን ድንቅ ስራሕ ይሰርሕ ዝበለ ነብይ እግዚአብሔር ቅዱስ ዳዊት እዚ እዩ ማለት እዩ ቅዱስ አቦና አቡነ ገሪማ ብዙሕ ድንቅ ዝኾኑ ስራሕታ ሰሪሖም ማለት እዩ ቀፂሉ ኣብቲ ዕለት ንሱ ማለት እዩ ንተኣምር ንድንቅ ንኽኸውን ኢሎም ማለት እዩ ነቓዕ የብሉ መሬት የብሉ ናብ ዝባን ከውሒ እንትታፎም እንትፍ ኢሎም ማለት እዩ ያው ኣብቲ ከውሒ ንሱ ፀሓይ ክኸውን እንተሎ ካብ 5 ጀሚሩ ክሳዕ 8 ዘለ ከባቢ كافت خوحي نسو ماي تصبل يوصي مالتيو دمنا نفاس كرامتين تخون تلخ عناية تصبل يتأفق مالتيو زي عشان نأمناس زلوس نأمناس زيولو ريو زأمن دنك زخانة كصاحيزي زي لا تاريخو زي لا ያው ክሳሕይዚ ንብዙሓት ሕሙማት እናፈወሰ ብዝበለፀ ኸዓነየ ንዓይኑ ዝሓመመ ተቐቢኡ ዝድሕነሉ ማይ ጸሎት ክሳሕይዚ እምባ ምራቕ ተባሂሉ ዝጽዋዕ ክሳሕይዚ ጥንታዊ ዝኾነ ታሪክ ኣሎ ኣብዚ ላዕላይ ትርእይዎ ዘለኹም እምባ ኣሎ ማለት ይርከብ ማለት እዩ ያው በዚ ምክንያት ኣብዚ ገዳም ዚ ብዙሓት ተኣምራታት ብዙሓት ሕሙማት እናፈወሱ ብዙሓን ለምጻማት እናንጽሁ ብዙሓት ሽግረኛታት ናይ ሽግሮም መፍትሒ እናሃቡ ከም ታፍታ በኣተው ደብሮም ኣብዚኣ ክትስወር ኢኻ ብህይወት ክትነብር ኢኻ ዝበሎም እግዚአብሔር ኣምላኽ ማለት እዩ ሰነ 17 ጎይታና ኣምላኽና መድሓኒና ኢየሱስ ክርስቶስ ሙሉእ ቃል ኪዳን ሂቡ
ያው ካፍቲ ክንድ ሞት ህይወት ተረኪቦ ማለት እዩ መካነ ምስዋሮም ዝለዓላይ ዝኒሄ ማለት እዩ ኣብቲ ምስዋር ብ17 ሙሉእ ቃል ኪዳን ሂቡ እግዚአብሔር ካብዚ ዓለም እዚ ክንድ ሞት ህይወት ተወፍዮም ያው ብህይወት ብስዋሬ ተሰወርሉ 17 ሰነ ክብር ዝበለ ድምቕ ዝበለ በዓለ ንግሶም ዝውዕለሉ ማለት እዩ ዝገዳም እዚ ዝበዓል እዚ ኣብ ዓመት 3 በዓላት የብዕል ማለት እዩ ሓደ ዝነብ መዓንቲ 2930 ነኽብሮ ማለት እዩ ዘገበረ ተኣምር በዓል ተባሂሉ ይፅዋዕ ካልኣይ 17 መጋቢት ብሓደ መዓልቲ ስርናይ ዘሪኦም ወይኒ ተኸኢሎም ንመስዋእቲ ዘውፅሕሉ ዕለት 17 መጋቢት የኽብር ሳልሳይ ከዓ ነይኤ ዕለተ ስዋሬ 17 ሰነ ዘኽብረሉ መዓልቲ ኣብ ዓመት 3 ግዜ ዝኸብረሉ እዩ ማለት እዩ እና እዚ ኩሉ ቃል ኪዳናት እዚ ማለት እዩ ኣብዚ ገዳም እዚ እቲ ብኢዶም ዝፀሓፍዎ 4 ወንጀል ጀሚሩ ማለት እዩ እቲ ብኢድ ቅዱስ ገብርኤል ተረክብዎ ጻህለ ጽዋዕ ማለት እዩ ካብኡ ብድሕሪኡ ካብ ሃፀይ ገረ መስቀል ጀሚሩ እስካዕ ብዙሓት ጥንታውያን ዝኾኑ ቅርስታት ዝሓቆፈ ብዙሓት ጥንታውያን ዝኾኑ ብራናታት መጻሕፍቲ ዝሓቆፈ ናይ ቅዱስ ኣቦና ኣቡነ ገሪማ ወንጀል ካብ ካሊእ ቋንቋ ናብ ግእዝ ዝተተርጎመ ኦሪጂናል ትርጉም ዝፀሓፈ ዝተተርጎመ ወንጀል ብዓለም ኣቀፍ ሚድያ ዝተመስከረሉ ኣብዚ ቤተ መዘክር ገዳም ከም ዘሎ እናገለጽኩ ማለት እዩ ኩልኻ ኣብ ውሽጢ ይኹኑ ኣብ ደገ ዘለኹም ኣመንቲ ቤተ ክርስቲያን ናብዚ ናይ ቃል ኪዳን ዝኾነ ገዳም ቦታ ማለት እዩ መፂኹም ናይዚ ቃል ኪዳን እዚ ተሳተፍቲ ናይዚ ቃል ኪዳን እዚ ተቐበልቲ ንኽትኮኑ ብሽም ቅዱስ ኣቦና ኣቡነ ገሪማ መፀዋዕታ የቕርብ ወስብሃት ለእግዚአብሔር